ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ክታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ክታብ ናይ ፊቕሂ እንታይ ኢኻ ትረክብ? ክታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓነሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ክታብ ኣጠሃራ ነይሩ። ሎማዓንቲ ካብ ክታብ ኣጠሃራ ወዲእና ናብ ክታብ ኣሰላ ክንኣቱ ኢና። الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ እስላማዊ ሰላምታይ ክሕልፈልኩም። السلام عليكم ورحمة الله وبركاته። ኣሕዋተይ፣ እዚ ቅንያት እዚ ሒዝናዮ ዘለና ድሩስ ብዛዕባ ናይ ፊቕሂ እዩ። እሱ ድማኒ እቲ ተግባራዊ ዒባዳታት ንስኻ ትገብሮ ብፍልጠት ንኽትገብሮ፣ ከምቲ ዝጠቐስናዮ ኣብቲ ዝሓለፈ ድሩሳት፣ ነቢ ሰለላሁ ዐለይሂ ወሰለም ነቲ ሰሓቢ እንታይ ኢሎም ዱዓ ገይሮምሉ? اللهم فقهه في الدين وعلمه التأويل። እንታይ ማለት እዩ እዚ? ኣብ ዲንሲ ፈላጥ ግበሮ፣ ብዛዕባ ኣሕካም፣ ብዛዕባ ሓላል ሓራም ድፈልጥ ግበሮ ኢሎም ኣነቢ ዓለይሂ ሰላቱ ወሰላም ዱዓ ገይሮምሉ። ፍልጠት ናይ ዲን ክህልወካ ድማኒ ብጣዕሚ ኣገዳስነት ዘለዎ ነገር ምዃኑ ኩሉ ጠቒስና ነይርና። ጠይብ፣ ዝሓለፈ ድሩስና ብዛዕባ ኣሕካም ልምያህ ወሲድና፣ ብድሕሪኡ ከመይ ጌርካ ውድእ ከም ትገብር ወሲድና፣ ብድሕሪኡ እንድሕር ደኣ ውድእ ማይ ደይብልካ ኮይኑ ናይ ተየሙም ወሲድና፣ ካብኡ ድማኒ መስሕ ዓለል ኹፈይን ወሲድና፣ ኩሉ እዚታት ወሲድና። ሕጂ እታ ውዱእ ከመይ ጌርካ ከም ትትግብራ ፈሊጥና። ብድሕሪ እዚ እዛ ውዱእ እዚኣ እስኻ ዝገበርካያ እንድሕር ደኣ ጸኒዓ ናብ ነብስኻ፣ ሃል ንዓኣ ኸኒ ደፍርስ ነገር ኣለዋ ዶ ወላ የብላን? እዚ ኣገዳሲ ነገር እዩ። ንምንታይ? ያኒ ውዱእ ምስ ገበርካ፣ ምስ ወዳእካ፣ ንዓኣ እውን ዘበላሽው ነገር ኣለዋ። እቲ ዘበላሽው ነገር ምፍላጡ ድማኒ ኣገዳስነት እዩ። ሎማዓንቲ ብዛዕባ እንታይ ንውድእ የበላሹ፣ ወይ ከምቲ ገሊኦም ድብልዎ እንታይ ንውድእ የፍርስ። ጠብዓን እንድሕር ደኣ ፈሪሱ እዚ ውዱእ እንታይ ክትገብረሉ ኣይትኽእልን ኢኻ። እቲ ዝዓበየ ነገር ውድእ እንድሕር ደኣ ደይብልካ ክትሰግድ ኣይትኽእልን ኢኻ። ስለዚ እታ ዝዓበየት ነገር ክንጠቅስ ማለት እዩ። እቲ ካልእ ካልእ ኣሎ፣ መሰለን እንድሕር ደኣ ሙስሓፍ ክትሕዝ ወይ ድማ ጠዋፍ ክትገብር ወይ ገለ ገለ፣ እዚ ኣሕካም እዚ ናቱ ሸርሒ ኣለዎ፣ እንሻኣላህ ኣብቲ ወቕቱ ክመጽእ እዩ ብሓውሊላሂ ስብሓነሁ ወተዓላ። ግን እታ ዝዓበየት ነገር እታ እንታይ እያ ማለት እዩ? ክትሰግድ ኣይትኽእልን ኢኻ። ጠይብ፣ እንታይ እዩ ንውዱእ ደፍርስ? ንውዱእ ደፍርስ ነገራት ኣለና። ካብ ኣካልና ድወጽእ ነገር እንድሕር ደኣ ገለገለ ነገራት ኣሎ ካብ ኣካልና ድወጽእ። እዚ ነገር እዚ እንድሕር ደኣ ወጺኡ እንታይ ይኸውን ማለት እዩ? እዚ ሰብ እዚ እታ ውዱእ ናቱ ፈሪሳ ትበሃል ወይ ተባላሽያ ትበሃል። ካልእ ድማ ኣለና ድወጽእ ደይኮነ፣ ያዕኒ ብኣላህ ስብሓነሁ ወተዓላ ይኹን ወይ ድማ ብነብስኻ ድሕር ደኣ ንዓቕልኻ ንስኻ ሸፊንካዮ፣ ንሓንጎልካ እንድሕር ደኣ ሸፊንካዮ፣ ከዛሊካ እዚ ድማ ሕኩም ናይ ምንታይ ይወስድ? ሕኩም ናይቲ ከምቲ ካብ ኣካልካ ድወጽእ ነገር መባላሸዊ ናይ ውድእ ተባሂሉ ድማ እዚ ይጽዋዕ ማለት እዩ። ጠይብ፣ ሕጂ እታ ቀዳመይቲ ክንጠቅስ እንታይ እንታይ ኣለና እንድሕር ደኣ ወጺኡ ካብ ኣካልና ንውዱእ ደፍርሰልና ማለት እዩ። እታ ቀዳመይቲ الخارج من السبيل أو من السبيلين። እንታይ ማለት እዩ እዚ? ብኽልተ ሕፍረት ናትካ እንድሕር ደኣ ወጺኡካ፣ እንታይ እንድሕር ደኣ ወጺኡካ? ሰዋእን ሃዋ ይኹን፣ ያዕኒ ንፋስ ማለት ከም ፈሲ ማለት እዩ። ወይ እውን እንድሕር ደኣ ደገ እንድሕር ደኣ ወጺኡካ፣ ቀልቀል እንድሕር ደኣ ወጺኡካ፣ ወይ ብኻልእ ድማኒ ሽንቲ እንድሕር ደኣ ወጺኡካ፣ እዚ ብምሉኡ እንታይ ይኸውን ማለት እዩ? خارج من السبيلين፣ ካብዚ ክልተ ሕፍረት ናትካ ድወጽእ ነገር ንውዱእ ናትካ እንታይ ይገብሮ ማለት እዩ? ንውዱእ ናትካ የበላሽወልካ። እቲ ውዱእ እንታይ የብሉን ማለት እዩ? ሕኩም ናቱ ውዱእ ኣለካ ኣይትበሃልን፣ ክትሰግድ ኣይትኽእልን ድሕሪ እዚ ነገራት እዚ ምውፅኡ ማለት እዩ። ጠይብ፣ እዚ ጠብዓን ኣላህ ስብሓነሁ ወተዓላ ኣብ ቁርኣን እንታይ ኢሉና? ኣው ጃአ ኣሓዱ ሚንኩም ሚነል ጋኢጢ ኣው ላመస్తుሙ ኒሳ፣ ያዕኒ እንታይ ግበሩ? ውዱእ ግበሩ ወይ ድማ ተየሙም ግበሩ ኢሉ ረቡና ስብሓነሁ ወተዓላ ኣብታ ኣያት ገሊጹልና ኣላህ ጀለ ወዓላ። ከዛሊካ እንታይ ኣለና? ካብቲ ኣልኻርጅ ምን ሰቢለይን እውን እንታይ ኣለና? ውዱእ ደፍርስ ማለት እዩ። ኣልእስቲሓዳ። እስቲሓዳ እንታይ ማለት እዩ ኣሕዋተይ? እዚ ደም እዩ፣ ላኪን ደም ናይ ምንታይ ኣይኮነን? ናይ ጽግያት ኣይኮነን። ካብ ደቂ ኣንስትዮ ድወጽእ ደም እዩ፣ ግን ደም ናይ ጽግያት ኣይኮነን። እንታይ ደኣ እዩ እዚ ደም እዚ? እዚ ደም እዚ እንታይ ይበሃል? ደሙ ዕርቅ ይብልዎ። ካብ ሰራውር ድወጽእ ደም ኢሎም ዑለማእ። ነቢ ዓለይሂ ሰላቱ ወሰላም እውን ኣብ ሓዲስ ከምኡ ኢሎምና። እንታይ ኢሎም? ኢሎምና፣ ኢሎማ ነታ ሰሓብያ፣ እዚ ደሙ ዕርቂ እዩ፣ ካብ ዕርቂ ድወጽእ ወይ ድማ ካብቲ ሰራውር ናትኪ ድወጽእ ደም እዩ እሞኒ፣ እንታይ ግበሪ? ውዱእ ግበሪ፣ ንሱ ምስ ወጸኪ ንዕኡ ኣጽሪኺ ውድእኪ ግበሪ፣ ብድሕሪኡ እንታይ ግበሪ? ናብ ሰላትኪ ኺዲ ወይ ድማ ስገዲ ኢሎማ ኣነቢ ዓለይሂ ሰላቱ ወሰላም። ኢዘን ደም ኣልእስቲሓዳ፣ ያዕኒ እቲ ሔድ ዘይኮነ፣ ያዕኒ ዘይሔድ ደም ድወጽእ ኣሎ፣ ንሱ እንድሕር ወጺኡ እውን ከዛሊካ እዚ ድማ እንታይ እዩ? ካብቲ ሙብጢላት ናይ ምንታይ? ናይ ውዱእ እዩ እዚ ማለት እዩ። ወነቢ ዓለይሂ ሰላቱ ወሰላም ከምኡ ኢሎም ተውጂህ ሂቦማ ነዛ ሰሓቢያ እዚኣ። ከዛሊካ እንታይ ኣለና? ኣልኻርጅ ሚነል በደን፣ ካልእ ብጀካ ኣሰቢለይን እንታይ ኣሎ ድወጽእ? ብጀካ ኣሰቢለይን። ብጀካ ኣሰቢለይን ኢሎም፣ ድሕር ደኣ ካብዘን ክልተ መንገድታት እዚኣተን፣ ካብዘን ክልተ ሕፍረት ናትካ እዚኣተን፣ ካብአን ወጻኢ ድወጽእ ነገርከ፣ ሃል ነቲ ውዱእ ናትካ የባላሽወልካ ዶስ ወላ ኣየባላሽወልካን? ጠይብ፣ እንታይ ኣሎ ድወጽእ? ድወጽእ መሰለን ብፍንጫና እንታይ ድወጽእ ኣለና? ሩዓፍ ኢሎም። ደም ማለት እዩ እዚ። እዚ ሩዓፍ እዚ ብፍንጫኻ ድወጽእ ደም፣ ድሕር ደኣ ሓደ ሰብ ተሃሪሙ ወይ ድማ ንጸሓይ ወቒዕዎ ወይ ዝኾነ ረስኒ መጺእዎ ብፍንጭኡ ድወጽእ ደም እዚ፣ እዚ የባላሽው ዶ ንውዱእ ወላ ኣየባላሽውን? ጠብዓን ዑለማ ኣብዚ እንታይ ኢሎም? ኢሎም እዚ ብፍንጫ ዝወጽእ ደም እኽትላፍ ገይሮም ዑለማ። ገለ ዑለማ ኢሎም ላ ኣየፍርስን ኢሎም። ንምንታይ? እዚ ኺላፍ ናይቲ መውጽኢ ቦታ ናይቲ ርስሓት ናትካ ድወጽእ ስለ ዝኾነ፣ እዚ ወላ በዚ ቦታ እዚ እንተወጸ እንታይ ኣይገብርን እዩ? ነቲ ውዱእ ናትካ ኣየባላሽውን ኢሎም። ገሊኦም ዑለማ ድማ ኢሎም ላ እዚ ነገር እዚ ደም፣ እቲ ደም ድማ እንታይ ስለ ዝኾነ፣ ነጅስ ስለ ዝኾነ እንታይ ክግበር ኣለዎ? ያዕኒ ውዱእ እንተገበርካ ይሓይሽ ኢሎም ወይ ድማ የግደድ ኢሎም ማለት እዮም። ሕጂ ንሕና እንታይ ንገብር ማለት እዩ? ኺላፈን ካብዚ ኩሉ እዚ፣ ካብዚ ኩሉ ኺላፍ እዚ ንኽትወጽእ፣ እንድሕር ደኣ ሩዓፍ ወጺእካ፣ እንድሕር ደኣ ደም ብፍንጫኻ ብዙሕ እንድሕር ደኣ ወጺኡካ፣ እሞ ኸኣ ብዙሕ ተኾይኑ ማለት እዩ፣ ብዙሕ እንድሕር ደኣ ወጺኡካ፣ ውዱእ እንተገበርካ ይበልጽ ማለት እዩ። ጠይብ፣ ካልእ እንታይ ኣለና? ከዛሊከ ኣልቀይእ፣ ምምላስ። ምምላስ ከ እንድሕር ደኣ ሓደ ሰብ ተምሊሱ፣ ውዱእ ክገብር ኣለዎ ዶ ወላ የብሉን? ከዛሊክ ኣብዚ ድማ ዑለማ እንታይ ኢሎም? ያዕኒ ገሊኦም ኢሎም ላ ውዱእ ክገብር ኣለዎ፣ ገሊኦም ድማ ክገብር የብሉን። ካብዚ ኩሉ ኺላፍ ንሕና እንታይ ኢልና ማለት እዩ? ያዕኒ ውዱእ እንተገበረ ይሓይሽ ይብሉ ማለት እዮም። ጠይብ፣ ካልእ ካብቲ ነዋቅድ ኣልውዱእ እንታይ ኣለና? ከዛሊክ ካብቲ ነዋቅድ ኣልውዱእ ድማ ዘዋል ኣልዓቅል ድማ ኣለና። ዘዋል ኣልዓቅል እንታይ ማለት እዩ? ሓንጎል ምስሓት ማለት እዩ። ሓንጎል ምስሓት ኣሕዋተይ ብብዙሕ ነገራት ክኸውን ይኽእል እዩ። ኣለና ሓንጎል ምስሓት ብፍዕሊ ላሂ ስብሓንሁ ወተዓላ። ኣላህ ስብሓንሁ ወተዓላ ነዚ ሰብ እዚ ሕማም የውርደሉ። እዚ ሕማም እዚ እንታይ ይገብሮ ማለት እዩ? ሓንጎሉ ይሽፍኖ። እዚ ሓንጎሉ ተሸፊንዎ ደሎ ድሕሪ ምስ ተበራበረ፣ ድሕሪ ምስ ሓወየ፣ እዚ ሰብ እዚ እንታይ ክገብር ኣለዎ? ውዱእ ክገብር ኣለዎ። ንምንታይ? መዘና ናይ ነዋቅድ ኣልውዱእ ስለ ዝኾነ እዚ ጉዳይ እዚ። እዚ ምስ ምንታይ ስለ ድስራዕ? ምስቲ ንውዱእ ዘባላሽው ነገር ስለ ድስራዕ ማለት እዩ። ሊዛሊክ እንታይ ክገብር ኣለዎ? ሓደ ሰብ ዓቕሉ እንድሕር ደኣ ስሒቱ፣ እዚ ብፍዕሊ ላሂ ስብሓንሁ ወተዓላ ማለት እዩ። እንታይ ክገብር ኣለዎ? ምስ ሓወየ ካብቲ ዘለዎ ሕማም ውዱእ ክገብር ኣለዎ። ጠይብ፣ ኣለና ከዛሊክ ካልኣይ ድማ እንታይ ኣሎ? ብፍዕሊ ነፍሲሂ፣ ብኢደ ወነንኡ ዝገብሮ ድማ ነገር ድማ ኣለና። ንሱ ኸኣ እንታይ እዩ? ወይ ሓላል ማለት እዩ። እቲ ሓላል ከም ምንታይ እዩ? ሓደ ሰብ እንድሕር ደኣ ሓሚሙ፣ ምስ ሓመመ እንድሕር ደኣ በንጂ ሂቦሞ፣ እዚ መደንዘዚ እንድሕር ደኣ ሂቦሞ፣ ዓቕሉ እንድሕር ደኣ ኣጥፊኡ፣ እዚ ሰብ እዚ ምስ ተባራበረ እንታይ ክገብር ኣለዎ? ውዱእ ክገብር ኣለዎ። ሊኣኑ ሓንጎሉ ተሸፊኑ ስለ ዝጸንሐ፣ ምስ ተባራበረ ውዱእ ገይሩ እዩ ናብ ሰላትን ናብቲ ካልእ ዒባዳታትን ክኸይድ ድኽእል። ጠይብ፣ ካልእ ምስኡ ተተሓሓዚ እንታይ ኣለና? ብፍዕሊ ነፍሲሂ፣ ብነፍሱ ዝትግብሮ ኮይኑ፣ ግን እዚ ጉዳይ እዚ ሓራም ማለት እዩ። ንሱ ድማ እንታይ እዩ? ንሱ ኸኣ መስተ ምስታይ፣ ሓሽሽ ምስታይ፣ እዚታት ንዓቕሊ ዘጥፍእ ነገር ምስታይ። እዚ እንድሕር ደኣ ሰትዩ እሞ ዓቕሉ እንድሕር ደኣ ኣጥፊኡ፣ እዚ ሰብ እዚ እንታይ ክገብር ኣለዎ? ውዱእ ክገብር ኣለዎ። ኣላህ ስብሓነሁ ወተዓላ ነዞም ከምዚ ዝገብሩ ሰባት ንሰላት ንኸይቀርቡ ከልኪልዎም። እንታይ ኢሉ ማለት እዩ ረብና ስብሓነሁ ወተዓላ? ያዕኒ፣ ያ ኣዩሃ ለዚነ ኣመኑ ላ ተቅረቡ ሰላተ ወኣንቱም ሱካራ ኢሉ። ሰኺርኩም እንከለኹም፣ ዓቕልኹም ጠፊኡ እንከሎ ናብ ምንታይ ኣይትኺዱ? ናብ ሰላት ኣይትኺዱ ኢሉ ረቡና ስብሓነሁ ወተዓላ። ሊዛሊክ እዚ እንታይ እዩ ማለት እዩ? እዚ ካብቲ ንዓቕሊ ዘጥፍእ ነገር ስለ ዝኾነ፣ ድሕር ደኣ ዓቕልኻ ስሒትካ በዚ ጉዳይ እዚ፣ ውዱእካ ክትጅድድ ግድን ይኾነካ ማለት እዩ። ጠይብ፣ ከዛሊካ እንታይ ኣለና ካብቲ ነዋቅድ ኣልውዱእ? ላኪን እዚ ነዋቅድ ኣልውዱእ እዚ ድማ ዑለማ እኽትላፍ ዝገበሩሉ ማለት እዩ። እሱ ኸኣ እንታይ እዩ? ኣክል ላሕም ልእብል፣ ናይ ግመል ስጋ ምብላዕ ኢሎም ማለት እዩ። ንምንታይ ነቢ ዓለይሂ ሰላቱ ወሰላም ኣብ ክልተ ሓዲስ፣ ከምቲ ኣልኢማም ኣሕመድ ረሒመሁላህ ረሕመተን ዋሲዓ እንታይ ይብል፣ ክልተ ሓዲስ ናይ ነቢ ዓለይሂ ሰላቱ ወሰላም፣ እሞ ኸኣ እዘን ክልተ ሓዲስ እዚኣተን ሰሒሕ ዝኾነ ሓዲስ ኣለና። ንሱ ኸኣ እንታይ ዝብል፣ ነቢ ሰለላሁ ዓለይሂ ወሰለም ንቶም ዝበልዑ ስጋ ናይ ግመል እንታይ ኢሎሞ፣ ኣነ ተወደኡ ሚን ልሑም ልእብል ምስ በልዎም ነቢ ዓለይሂ ሰላቱ ወሰላም፣ ካብቲ ናይ ስጋ ናይ ግመል ምስ በላዕናሲ ውዱእ ዶ ክንገብር ኢሎሞም ነቢ ዓለይሂ ሰላቱ ወሰላም። እንታይ ኢሎሞም? ተወደኡ ኢሎሞም። ውዱእ ግበሩ ድሕር ደኣ እንታይ በሊዕኩም? እንተ ደኣ ስጋ ናይ ግመል እንድሕር ደኣ በሊዕኩም ኢሎም ነቢ ዓለይሂ ሰላቱ ወሰላም። ጠቢዐት ልሓል ገለገለ መዛህብ ኣሎ። እቶም መዛህብ እቲኣቶም እንታይ ድብሉ ማለት እዮም? ኣየፍርስን እዩ ድብሉ ኣለዉ። ላኪን እዚ ክልተ ሓዲስ ናይ ነቢ ዓለይሂ ሰላቱ ወሰላም፣ ያኒ ሰሒሕ ዝኾነ ሓዲስ ኣለና። እሱ ኸኣ እንታይ እዩ ማለት እዩ? ውዱእ ከም ደፍርስ እዚ ስጋ ናይ ግመል እንድሕር ደኣ በሊዕካ። ኢዘን እንታይ ትገብር? ያኒ ካብዝን ካብዝን ኺላፍ ንኽትወጽእ ምእንቲ፣ እንተ ደኣ ስጋ ናይ ግመል እንድሕር ደኣ በሊዕካ እንታይ ትገብር ማለት እዩ? ውዱእ ክትገብር ኣለካ ምእንቲ፣ ያኒ እቲ ዒባዳ ናትካ ኣብ ሸኪ ከየእትወካ። ጠይብ፣ ናይ ካልኦት እንስሳታት ከኒ፣ ካልኦት እንስሳታት እንድሕር ደኣ በሊዕካ ኸ? ማለት ያኒ ናይ ጠለበጊዕ እንድሕር ደኣ በሊዕካ ስጋ ኸኒ፣ ናይ ጠለበጊዕ ስጋ እንድሕር ደኣ በሊዕካ ዋላ ሓንቲ ሽግር የብሉን፣ ከዛሊካ ዋላ ሓንቲ ኺላፍ የብሉን። ናታተን በሊዕካ እንታይ ክትገብር ትኽእል ኢኻ? ክትሰግድ ትኽእል ኢኻ። እታ ውዱእ ናትካ እንታይ ኣይትኸውንን እያ? እታ ውዱእ ናትካ ጠቕላላ ኣይትበጥልን እያ ወይ ድማ ኣይትህሰይን እያ ማለት እዩ። ጠይብ፣ ከዛሊካ እንታይ ኣለና? ካብቲ ክንጥንቀቐሉን ኣጸቢቕና ክንሓስበሉን ዝግብኣና ነገር እንታይ ኣለና? ሓደ ሰብ እንተ ደኣ ውዱእ ምስ ገበረ ሸኪ ይገብር። እንታይ ዝብል ሸኪ? ውዱእ ኣለኒ ድዩስ ወላ ውዱእ የብለይን? እዚኣ ክንጥንቀቐላ ዝግባእ ነገር እያ ማለት እዩ። ገለገለ ሰባት ኣለዉ በዚ በላእ ረቢ ስብሓንሁ ወተዓላ ዘውረደሎም። እዞም ሰባት እዚኣቶም ኣብዚ ዘይበሃል ማእዘቕቲ ዝወረዱ ዓብዪ ዝኾነ ሕማም፣ እዚ ሕማም እዚ ድማ ናብ ምንታይ ዘውድቕ ማለት እዩ? እንዳቐጸለ እንዳቐጸለ ሓንጎልካ ደስሕት ዝኾነ ሕማም ደብጽሖም ሰባት ኣለዉ ማለት እዮም። ወሊዛሊከ ነቢይ ሰለላሁ ዐለይሂ ወሰለም እንታይ ኢሎምና? ኢሎም ገለ ሰባት ኣለዉ እንታይ ይኾኑ ማለት እዮም? እዞም ሰባት እዚኣቶም የንፍኹ ሸይጣን ፊ ድቡሪሂም ኢሎም። በቲ ድሕሪኦም ሲ ንፋስ ይሰደሎም መን? ሸይጣን ኢሎም ነቢይ ሰለላሁ ዐለይሂ ወሰለም። እዞም ሰባት እዚኣቶም እንታይ ክገብሩ ኣለዉ ኢሎም ኣነቢ ዐለይሂ ሰላቱ ወሰላም? ኢሎሞ ነቲ ሰሓቢ ላ ተኽሩጅ ወይ ድማ ከይትወፁ ካብ ሰላት ኢሎም። ውዱእኩም ሰሒሕ እዩ ደሎ፣ ወላ ሓንቲ ተባላሸዎ ነገር የብሉን፣ እታ ውድእ ትኽክል እያ። ክሳብ እንታይ ትሰምዑ ኢሎም ኣነቢ ሰለላሁ ዐለይሂ ወሰለም? ክሳብ ድምፂ ትሰምዑ ወይ ድማ ጨና ተረኽቡ ኢሎም ኣነቢይ ሰለላሁ ዐለይሂ ወሰለም። ብማዕና እንታይ ማለት እዩ? ሓደ ሰብ ካብ ኣካለይ ዝኾነ ነገር ወፂኒ እዩ እንድሕር ደኣ ኢሉ ሸክ ገይሩ ኢሎም፣ ያዕኒ መሰለን ከም ፈሲ ወፂኒ ኢሉ እንድሕር ደኣ ሸክ ገይሩ፣ እዚ ሰብ እዚ እንታይ ክብል ኣለዎ ማለት እዩ? ክሳብ ራኢሓ ድጨኑ፣ ክሳብ ጨና ዝጨኑ፣ ወይ ድማ ድምፂ ክሳብ ድሰምዕ፣ እታ ውዱእ ናቱ ትኽክል እያ ደላ፣ ኣይፈረሰትን። ትኽክል እያ ደላ፣ ኣይፈረሰትን። ኢላ እዚ ሰብ እዚ እንድሕር ደኣ ሙሉእ ብሙሉእ የቂን እንድሕር ኣለዎ ኮይኑ፣ ኣነ ሕማም ኣለኒ፣ ፍንጫይ ኣይጨንውን እዩ፣ ድምፂ እውን ኣይሰማዕኩን፣ ላኪን ተኣኪደ እየ እዚ ጉዳይ እዚ እንታይ ኣለዎ፣ ንፋስ ከም ዝወፀኒ 100 ካብ 100 ጥርጥር ዘይብሉ ወፂኡኒ ኢሉ እንድሕር ደኣ እዚ ሰብ እዚ እምነት ኣለዎ ኮይኑ፣ እዚ እታ ውድእ ናቱ ያዕኒ ተባላሽያ ወይ ድማ ፈሪሳ ትበሃል። እንተ ብሸክ እንድሕር ደኣ ኮይኑ ግን፣ ብሸክ እንታይ ኣይከውንን እዩ ማለት እዩ፣ እቲ ዒባዳ ናትካ ኣይለዓልን እዩ፣ ትኽክል እዩ ዝበሃል፣ ወላ ሓንቲ ጸገም የብሉን ማለት እዩ። ሊዛሊክ ኣሕዋተይ ዑለማ እንታይ ኢሎምና? ዓባይ ቃዒዳ ሂቦምና፣ ዓባይ መሰረት እዚኣ ንኹሉ ሻዕ ፎርሙላ ኣብ ዝኾነ ዒባዳ ናትካ ክትሕዛ ዝግብኣካ ነገር ሂቦምና ዑለማ ማለት እዮም። ንሱ ኸኣ እንታይ እዩ ማለት እዩ? እዚኣ ሓዝዋ ኣሕዋተይ ኢሎም ዑለማ፣ اليقين لا يزول بالشك። የቂንሲ ርግጽ ዝኾነ ነገር ኢሎም፣ እተረጋገጸ ነገር ብምንታይ ኣይለዓልን ኢሎም? ብሸኪ ብጥርጥር ኣይለዓልን እዩ ኢሎም። እንታይ ማለት እዩ እዚ ዘረባ እዚ? ሓደ ሰብ መሰለን ንዙህሪ ውድእ ገይሩ፣ ውድእ ከም ዝገበረ 100 ካብ 100 ኣረጋጊጹ እዩ። ግን እዛ ውዱኡ እዚኣ ከም ተባላሸወት፣ ከም ድፈረሰት እንታይ የብሉን? ጥርጥር ኣለዎ፣ ግን የቂን የብሉን። መሰለን እንታይ ይብል? ሎምስ ኣፍሪሰ ድየ ውዱእ ናተይ ወላስ ኣየፍረስኩን? ድሕሪ ዙህሪ ኣትየ ዶ ነይረ ሽቓቕ ወላ ኣይኣተኹን? እንታይ ተሰሚዑኒ ነይሩ? ከምዚ እንታይ ዝብል ኣለዎ? ጥርጥር ኣለዎ እዚ ሰብ እዚ ማለት እዩ። እዚ ጥርጥር እዚ እንታይ ኣይገብርን ኢሎም ዑለማ? እዚ ጥርጥር እዚ ነቲ የቂን፣ የቂን እንታይ ማለት እዩ? ነቲ ምርግጋጽ እተረጋገጸ ነገር፣ እተረጋገጸ ነገር ኣየና እዩ? እቲ ውድእ ዝገበሮ ማለት እዩ። እቲ ውዱእ ዝገበሮ ርግጽ ዝኾነ ነገር ብሸኪ እንታይ ኣይከውንን እዩ ማለት እዩ? ብሸኪ ኣይለዓልን እዩ ኢሎም። ሊዛሊክ ዝኾነ ሰብ ውድእ ዝገበረ፣ ውድእ ከም ዝገበረ ምሉእ ካብ ምሉእ እንድሕር ደኣ የቂን ኣለዎ ኮይኑ፣ ድሕሪ እቲ ውዱእ እቲ ድመጽእ ሸኪ ኩሉ እንታይ ክገብሮ ኣለዎ? ኩሉ እዚ ካብ ሓንጎሉ ከልዕሎ ኣለዎ። ከም ዝኾነ ሓሳብ እውን ከቕርቦ የብሉን። ንምንታይ? እዚ ነገር እዚ እንድሕር ደኣ ሓንሳብ ናብ ነብስኻ እንድሕር ደኣ ኣትዩ፣ እዚ ክንደይ ሕማም እዩ ደስዕበልካ ማለት እዩ። ካብቲ ዘጋጠመኒ ነገር ሓደ ግዜ ኣብ መስጊድ ኮፍ ኢለ እንከለኹ፣ ውድእ እንዳገበርኩ ኣብ መስጊድ፣ ኣብቲ መዋድእ ናይ መስጊድ፣ ኣብቲ እንዳ ውድእ፣ ውድእ እንዳገበርኩ እንከለኹ፣ ሓደ ወዲ ኣብ ጥቓይ ኮፍ ኢሉ ነይሩ። ሕጂ ውድእ እንዳገበረ እንከሎ እንታይ ኢሉኒ? "እከለ ሓወይ" ይብለኒ። "እወ" ኢሉኒ። "በጃኻ ረኣየኒ፣ ውድእ ይገብር ኣለኹ እሞ፣ ውድእ ትኽክል ምሉእ ብምሉእ ገይረ ድየስ ወላ ኣይገበርኩን ክፈልጥ ምእንቲ" ኢሉኒ። ሰንቢደ ኣነ ሕጂ እንታይ እዩ ድብል ዘሎ ኢለ። "እንታይ ማለትካ እዩ?" ኢለዮ። "ኖ፣ ኖ፣ ረኣየኒ፣ ረኣየኒ በስ ክሳብ ዝውድእ" ኢሉኒ። "ሕራይ እስከ ክርእየካ።" ሕራይ ውድእ ገይሩ ወዲኡ ይሪኦ ኣለኹ። እግሩ ሓጺቡ፣ ኢዱ ሓጺቡ፣ መስሕ ገይሩ ብምሒር ጸጸኒሑ እቲ ውድእ ምድግጋሙ እቲ ርእሱ ሲ ልክዕ ከም ዝተሓጸበ ኮይኑ ጠልቅዩ። ሕጂ ምስ ወደአ፣ ወዲእና ተሲእና ከድና ኢሉኒ፣ "ውድእ ገይረ፣ ሙሉእ ዶ ገይረ ውድእ?" ኢሉኒ። "እወ ጌርካ፣ እንታይ ኢኻ ግዲ ኾንካ?" ኢለዮ። "እንታይ ደኣ ምሽ ባዕልኻ ርኢኻዮ፣ ባዕልኻ ነብስኻ እንዲኻ ውድእ ጌርካ?" ኢሉኒ። "እንድዒ ኣነሲ ሸኪ ኣለኒ፣ ገይረ ድየስ ወላ እግረይ ሓጺበ ድየ ኣይሓጸብኩን፣ እታ ቀዳመይቲ እግረይ ተሓጺባ ድስ ኣይተሓጸበትን ሸኪ እንዳኣተወኒ።" እዚ ኣሕዋተይ ካብ ምንታይ መጺኡ እንድሕር ደኣ ተብልና፣ ጠብዓን ንዕኡ ነሲሓ ሂበዮ፣ እዚ ጉዳይ እዚ እንድሕር ደኣ ተኸታቲልካዮ ክሳብ ጽላለ ከብጽሓካ እዩ ኢለዮ። ክትጽለል ኢኻ። ንምንታይ? ያኒ ሕጂ ረኣዩኒ በጺሕካ ኣለኻ፣ ጽባሕ ንግሆ እንታይ ክትብል ኢኻ ማለት እዩ? ጽባሕ ንግሆ ያኒ ኣብ ካልእ ጸገም ከብጽሓካ ኢለዮ ማለት እዩ። ኣልኢማም ኣሕመድ ረሕመቱላሂ ዓለይህ እንታይ ይብል ኢሉ፣ ሓደ ሰብኣይ መጺኡ ኢልዎ፣ "ያ ኢማም" ኢልዎ፣ "ኣነሲ ኣብ ማይ የጠልቕ" ኢሉ፣ ሙሉእ ኣብ ዒላ ይኣትው ኢሉ፣ ወይ ድማ ኣብዚ ወሓዚ ዝኾነ ማይ ድሕንበሰሉ ቦታ ኣብኡ ይኣትው ኢሉ፣ ኣብ ቀላይ ማለት እዩ። ኣብኡ ኣትየ ወፅየሲ፣ ሕጅስ ጥርጥር ኣለኒ፣ እታ ጨጉረይሲ ደይረኸበታ ማይ ትህልዋ ዶስ ወላ የብላን ኢለስ ተጠራጢረ። ሕጅስ እታ ውድእ ናተይ ምልእቲ ድያስ ወላ ኣይኮነትን፣ ክሰግድ እኽእል ድየስ ወላ ኣይክእልን ኢሉ ሓቲትዎ። እንታይ ኢሎሞ ኣልኢማም ኣሕመድ? ላላ ኣይትስገድ ኢሎሞ። ንስኻ ደኣ ሰላት ተላዒሉካ እንድዩ፣ መዓኻ ፈርዲ ኣይኮነን ሰላት ኢሎሞ። መርፉዕ ዓንከል ቀለም ኢሎሞ። ሰላት ኣይግብኣካን እዩ ንዓኻ። እዋ፣ ንምንታይ ኢልዎም ኢሎሞ፣ እስኻ ጽሉል ኢኻ ኢሎሞ። ላ፣ ጽሉል ኣይኮንኩን። እዋ፣ እንታይ ዲኻ ክትብል ጸኒሕካ ኢሎሞ። ማይ ብምሉኡ ነብስኻ ኣእቲኻዮ። ሓምቢሰ ትብል ኣለኻ። ብድሕሪኡ ሲ ማይ ኣይተንከፈታ እንትኸውን ጨጉረይ ዶ ገለ ትብል ኣለኻ። እዎ፣ እሞ እስኻ ጽሉል ኢኻ ኢሎሞ። ንዓኻ ንኸማኻ ኣይኮነን ረቢ ስብሓንሁ ወተዓላ እንታይ ገይርዎ? እቲ ሰላት ዋጅብ ገይርዎ ኢሎም ተዛሪቦሞ ማለት እዩ። ፈሊዛሊክ እንታይ ማለት እዩ እዚ? እዚ ጉዳይ እዚ ካብቲ ሕማም ንደቂ ሰብ ደምጽእ ጉዳይ ስለ ዝኾነ፣ ድኾነ ሰብ ከምዚ ዓይነት ሕማም ድመጾ እንታይ ክገብር ኣለዎ? ካብ መጀመሪኡ እንድሕር ደኣ ደይበቲኽካዮ፣ እዚ ጉዳይ እዚ ኣብ ምንታይ እዩ ደብጽሓካ ማለት እዩ? ኣብ ዓቢ ማእዘቕቲ እዩ ደውደቐካ። ካብኡ ክትጥንቀቕ ኣለካ። ውድእ ተጌርካ፣ ውድእ ጌርካ ኢኻ፣ የቂን እዩ እዚ። ወይ ድማኒ ኣነ ኣፍሪሰ እየ፣ ሙሉእ ብሙሉእ ፈሪሱ እዩ ውድኦ ኢልካ ድማኒ እንታይ ክትገብር ኣለካ? ኣረጋጊጽካ ንነብስኻ ከተቕስና ይግባእ ማለት እዩ። ወእስልምና ድማ ነዚ ጉዳይ እዚ እንታይ እዩ ዝገብር ማለት እዩ? ዩሓርብ፣ ነዚ ንዓኻ ዘበላሽወልካ ጥዕናኻ፣ ንዓኻ ደኣዝየካ ነገር ኩሉ እዚ እስልምና እንታይ ይገብሮ? ኣይደልዮን እዩ ማለት እዩ። እስልምና ኣይደልዮን እዩ፣ ኣይእይዶን እዩ እዚ ጉዳይ እዚ ማለት እዩ። ጠይብ፣ ኢዘን ኣሕዋተይ፣ እተን ውዱእ ደፍርሳ ነገራት ወሲድናየን፣ ንሳተን ከኣ እተን ኣልኻርጅ ምን ሰቢለይን፣ ካብ ክልተ መንገዲ ድወጽእ፣ እዚ ንውዱእ ናትና ደበላሽው ነገር ምዃኑ ፈሊጥና ማለት እዩ። ከዛሊካ ካብኡ ድማ እንታይ ኣለና? ዓቕልኻ ዘዋል እንድሕር ደኣ ገይሩ ድማኒ፣ እዚ ድማኒ ከምቲ ድሸራሕናዮ ጌርና ማለት እዩ፣ ከምቲ ዝገለጽናዮ። ዓቕልኻ እንድሕር ደኣ ኣስሒትካዮ ብነብስኻ ይኹን ወይ ብረቢ ስብሓንሁ ወተዓላ ብሕማም ይኹን፣ ድሕሪ እቲ ሓንጎሉ ምስ ተመለሶ እዚ ሰብ እዚ ውዱእ ክገብር ግድን ይኾኖ ኢልና። ከዛሊካ ምስቲ ኣልኻርጅ ምን ሰቢለይን ምስኡ ተሰሪዑ ድኣቱ ድማ እንታይ ኣለና? ያኒ ደም ኣልእስቲሓዳ ድማ ኣለና። ጠብዓን ምስኣ ትኣቱ ከይረሳዕናያ ክንዛረበላ ዝግብኣና ነገር እንታይ ኣሎ? እንታይ ዝበሃል ኣለና? ኣልኻርጅ ምን ሰቢለይን ኣልመዚ ወልወዲ ዝበሃል ኣለና። ኣልመዚ ወልወዲ ዝበሃል ኣለና። እንታይ ማለት እዩ እዚ? እዚ ቀቅድሚ ስምዒት ዝወፅእ መዚ ይበሃል። ሓደ ሰብ ድሕር ደኣ ናይ ጾታዊ ስምዒት እንድሕር ደኣ ሓሲቡ፣ ዝኾነ ነገር ናይ ሻህዋ ዘለዎ ነገር እንድሕር ደኣ ሓሲቡ፣ ሽዑኡ ድወፅእ ማይ ድመስል ፈሳሲ ነገር፣ እዚ እንታይ እዩ ማለት እዩ? እዚ ዩጅብ ኣልውዱእ፣ ላ ዩጅብ ኣልጉስል። እዚ እንታይ እዩ ማለት እዩ? ንውዱእ ንኽትገብር የገድደካ። ግን እንታይ ኣየገድደካን እዩ? ንነብስኻ ክትሕጸብ ኣየገድደካን እዩ እዚ ጉዳይ እዚ ማለት እዩ። ካልኣይቲ እንታይ ኣላትና? ኣልወዲ። ኣልወዲ ድማ ሓደ ሰብ እንድሕር ደኣ ጭንቂ ሒዝዎ ወይ ከቢድ ነገር እንድሕር ደኣ ተሰኪሙ ወይ ሕማም እንድሕር ኣለዎ ኮይኑ፣ እንዳሸነ እንከሎ እንታይ ኣሎ ማለት እዩ? ኣሎ ከምዚ ተሪር ነገር፣ ንፋጥ ትመስል ነገር ማለት እዩ። ዓፂቕ ነገር ማለት እዩ። ወይ ድማ ካብቲ መዚ ድበልናዮ እንታይ ድኾነ ማለት እዩ? ካብኡ ትርር ዝበለ ናብ ላሕም ዓይነት ድኸውን ማለት እዩ። እዚ ዝወፅእ እዚ ድማ ምስ ሽንቲ ወይ ድማ ድሕሪ ሽንቲ እዩ ድወፅእ እዚ ማለት እዩ። እዚ እቲ ኣስባብ ናቱ እንታይ እዩ? ኣስባብ ናቱ እንድሕር ደኣ ሓደ ሰብ ድጭነቕ ኮይኑ ወይ ከቢድ ነገር እንድሕር ደኣ ተሰኪሙ ወይ ዝኾነ ሕማም እንድሕር ደኣ ኣለዎ ኮይኑ ድወፅእ ማለት እዩ። እዚ እውን እንታይ እዩ ማለት እዩ? እዚ እውን ውዱእ የባላሽው እዩ ማለት እዩ። ውዱእ የባላሽው እዩ። ድሕር ደኣ እዚ ወፂኡካ እንታይ ክትገብር ኣለካ? ውዱእ ክትገብር ኣለካ ማለት እዩ። ጠብዓን ከምቲ ዝዘከርናዮ ከዛሊክ እቲ ኣልቀይእ፣ ያኒ ተምላስ ይኹን ከምኡ እውን ብፍንጫኻ ድወፅእ ደም ድማኒ ሩዓፍ፣ እዚታት ኩሉ ድማኒ እንታይ ማለት እዩ? እዚ እውን እኽትላፍ ገይሮምሉ ዑለማ። ሙምኪን የብጥል ኢሎም፣ ገሊኦም ከዓ ኣየብጥልን ኢሎም። ካብዚ ኩሉ ኺላፍ ንኽንወፅእ እንድሕር ደኣ ብዙሕ ኮይኑ ውድእ እንተገበርካ ዝሓሸ ይኸውን። ከዛሊካ ከምቲ ድጠቐስናዮ እንታይ ኣለና? ላሕመል እብል፣ ናይ ግመል ስጋ ድማኒ፣ እዚ እውን ዑለማ እኽትላፍ ገይሮምሉ። ላኪን ኣሓዲት ሰሒሕ ኣለዎ። እንተ ደኣ ስጋ ናይ ግመል በሊዕካ እንታይ ክትገብር ኣለካ? ውድእ ክትገብር ኣለካ። እንተ እቲ ካልእ ስጋታት ግን ናይ ደርሆ ይኹን ናይ ጠለበጊዕ ይኹን ካልእ ካልእ ስጋ፣ እዚ ኩሉ እዚ እንታይ የብሉን ማለት እዩ? ንውዱእ ዘባላሹ ኣይኮነን ማለት እዩ። ሊዛሊክ ኣሕዋተይ ፈሊጥና እዚ እዩ እቲ ኣሕካም ናይ ምንታይ? ነዋቅድ ኣልውዱእ፣ ደንብታት ውዱእ ደፍርስ ነገር እዚ ዝጠቐስናዮ እዩ ማለት እዩ። እዚታት እንድሕር ደኣ መጺኡካ እቲ ውዱእ ናትካ እንታይ ይኸውን? ተባላሽዩ ይኸውን። ከም ብሓድሽ ውዱእ ክትገብር ኣለካ ምእንቲ ዒባዳ ንኽትገብር ንረብና ስብሓነሁ ወተዓላ። أسأل الله سبحانه وتعالى أن يفقهنا في الدين ويعلمنا التأويل، إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና።